ንህዝቢ እንትፋስ እግሪ አይኒ ኾይኖም ትግራይን ተጋሩን ክንቅጽል እንኮስ ህይወቶም ከፊሎም ንታናቶም ድልየት ትግራይ ናብ ዝለዓለ ብርክነት ትግራይና ትግራይ ናብ ዝነብረት ክመልሳ ኢና ኣብ ልምዓት እያ ነይራ ናብ ልምዓት ክመልሳ ኢና ናወልዮም እንኮ ህይወቶም ስኢኖም ናይ ሕልፉን ናይ ሕዝን ወለዶ ዝኸፍሎ ዘለዎ መስዋእትነት ክዝከር ዝግብኦን ንፍትሒ ህዝቢ ብምዃኑ ናይቶም ቅድሚኡ ኣብ ዘበነ ኣኽሱም ጀሚሮም መስዋዕትነት ዝኸፈሉ ተጋረሉ ሰማዕትነት ተቐቢሎም ኣብ ትግራይ ዝተኸፍሉ ዋጋ ዕለቱ መዘከር እዩ እዙዩ ኣብ ሃሩር ኣብ በረ ኣብ ሜዳ ዓቐብ ንዓቶም ምኽባር ማለት ንባዕልና እውን ክብሪ እዩ ቁም ነገር ዝዛረብ